calling war criminals. You said Abiy Ahmed, and I'm quoting you, perfected genocide into an art form. Do you stand by those Do you stand by those genocide accusations, or have you walked them back now that you work with? Whatever the superlatives there, I know all kinds of crimes were committed in Tigray. Did Abiy Ahmed carry out a genocide? I will tell you this, as a lawyer, I cannot say who did this and that, but the crime was committed in Tigray. You're a lawyer? Yeah. Were you not a lawyer in 2021 when you said Abiy Ahmed has carried out a genocidal campaign? Yeah, I was a lawyer. Were you not a lawyer when you said Abiy committed genocide on the people of Tigray? I was a lawyer, and مسكينة ጌታቸው ረዳ ዛኹላ ድበላዕከ እንሰተኸ ንዚያ ነይራታ መወዳእታ ማለት እዩ ኣቢ ነዛ ጉዳይ እዚኣ መጀመርያ ክርዳኩም ጌታቸው ረዳ ኣብ ሎንዶን ከይዱ ገይርዋ እቲ ዝኸዶ ምክንያት ድማ ፓብሊክ ኢሜጅ ሓደ ካብቲ ኣቢ ኣሕመድ ንጌታቸው ረዳ ካብ ህወሓት ፈልዩ ወይ እውን ኣውፅኡ ናብ ውሽጡ ኢትዩ ናብቲ ኣማኻሪ ናይ ፕራይም ሚኒስተር ብምባል ናይ ኣፍሪካ ናይ ቀርኒ ኣፍሪካ ብፍሉይ ጉዳያት ኢሉ ዝሸሞ ብእንግሊሽ ኮሚኒኬት ዝኽእል ምዃኑ ካልእ ድማ ምስ ናይ ምዕራባውያን ሃገራት ፅቡቕ ዝምድና ዘለዎ ካብቲ ኤሊት ናይ ትግራይ እዩ ተባሂሉ ስለተቆፀረ እዩ ርግፅ ካብቲ ኩሉ ኣብ ስርዓት ናይ ኣቢ ዘሎ ምስ ሓደ ዕብይ ዝበለ ጋዜጠኛ ወይ እውን ዓብይ ፕላትፎርም ኮፍ ኢሉ ክምልስን ክዛረብን ዝኽእል ፖለቲከኛ ኣሎ እንድሕር ተባሂሉ ኣደኖ ካብ ጌታቸው ረዳ ወፃኢ መን ኣሎ ንገሩኒ there is anyone tell me ኣነ ክሰምዕ ደልየ ብሓፈሻ ንመለስ ናብታ ኣርእስቲ a genocidal campaign. yeah, I was a lawyer. Were you not a lawyer when you said Abiy committed genocide on the people of Tigray? I was a lawyer. ሕጂ እንታይ እዩ እቲ ጉዳይ ዘሎ ታ ዝኸበደት ኣርእስቲ ሓንቲ ካብቲ ኣብ ትግራይ ጀኖሳይድ ተኻይዱ ህልቂት ተኻይዱ እዩ ብምባል ኣብ ቅድሚት ዝመፀ ሰብ እንተሎ ጌታቸው ረዳ እዩ ምክንያቱ ኣብቲ ኩናት ኣፈኛ ናይቲ TDF ወይ ናይ ትግራይ ቃልሲ ዝነበረ እዩ ምስ ወፀ ድማ ፕሬዚደንት ኣብ ፕሪቶሪያ ከይዱ ውዕል ናይ ፕሪቶሪያ ዝፈረመ ድሕሪኡ ድማ ፕሬዚደንት ናይ ክልል ትግራይ ናይ ግዝያዊ ምምሕዳር ትግራይ ኮይኑ ዝወፀ እዩ ስለዚ ብዛዕባ ጀኖሳይድ ናይ ትግራይ ኣጋጢሞ ያጋጠመን ንበይኑ ዝተርፍ ኮይኑ ክንድዚ ሰብ እዚ ዝተዛረበሉ ሰብ ኣይነበረን ነታ ኣርእስቲ ክንድዚ ዝተዛረበሉ ይነበረን ስለዚ እንድሕሪ ዝኾነ ይኹን ገበን ኣብ ትግራይ ተፈፂሙ ኮይኑ ቀዳማይ ካልኣይ የለን maybe ካልኣይ ሳልሳይ ርሑቕ እዮም ዘሎ ቀዳማይ ተሓታተ ካውን ዝግባእ ኣብይ ኣሕመድ ዓሊ እዩ ስለምንታይ ኢትዮጵያ ሓደ መራሒ ዘለዋ እቲ መራሕናታ ድማ ፕራይም ሚኒስተር ኣብይ ኣሕመድ ዓሊ እዩ ኣብ ኢትዮጵያዊ ኣብ ልዕሊ ተጋሩ ዝወረደ ስቃይ እንድሕር ኮይኑ ወይ ብዝኾነ ይኹን መንገዲ ቀዳማይ ክሕተተሉ ዝግባእ ፕራይም ሚኒስተር ናይቲ ሃገር እዩ ምክንያቱ ነቲ ኩናት ዝመርሐ ንሱ እዩ ኤርትራ መፅያ ገለ ጌርካ ትሕሪልካ ኤርትራ ልኡላውነታ ስለተተንከፈት እያ መፅያ ሚሳይላ ስለተተኮሳ እያ መፅያ ጀኖሳይድ ወይ እውን እቲ ኩሉ ገበናት ድማ መጀመርያ ኣብ ልዕሊ ትግራይ ዘጋጠመ ገበናት ብኸመይ የጋጥም ነይሩ ሲቪላዊ ህዝቢ ብኸመይ መይቱ እንታይ ስለ ዝኾነ ንክልተ ዓመት ድዩ ገለ ማይ ከምዘይኣቱ ባንክ ከምዘይሰርሕ ልጭ ከምዘይሰርሕ መድሃኒት ከምዘይኣቱ መግቢ ከምዘይኣቱ ዝገበረ ኤርትራ ኣይኮነን ስለዚ እዚ ሰብ እዚ ናብ ሎንዶን ከይዱ ናብ ማሕዲ ሓሰን ሓደ ከቢድ ዝኾነ ጋዜጠኛ ምዝ ክዛረብ ከሎ ናይዚ መልሲ ክህልዎ ንብሩ ተዳልዩ እኮ ከይዱ ሃንደበት ኣይኮነን ረኺቦ ተዳልዩ ንሶምናት ተዳልዩ ይኸይዱ እቲ ሓደ እቲ ዝሓቱ ዘለዎ ተዳልዩ ፀኒሕዎ ምድላው ግን የድልዮን እዩ ሲምፕል ሕቶ እዩ ዝሓቶ ዘሎ ሲምፕል ሕቶ ክምልስ ግን ኣይከኣለን ስለምንታይ ኣብይ ኣሕመድ ክትከላኸለሉ ትኽእል መራሒ ይኮነን ብፍላይ በዛ ርእሲ እዚ ክትከላኸለሉ ትኽእል ኣይኮነን ስለዚ ኣብ ጌታቸው ረዳ ኣብ ሩሱን ዝኾነ ፎርኖ ይኮፍ ኢሉ ምክንያቱ there is no way ንኣብይ ኣሕመድ ዲፈንድ ክገብሮ ልዕሊ ኩሉ ድማ መልሓሱ ናይቲ ማለት ያ ናይ ሎሚ ትኸውን ኣብ ዝረይዎ እጂ ኤክስፖዝድ ኮይኑ እዛ ኢንተርቪው እዚኣ ባይ ዘ ወይ ስለምንታይ ሎሚ ወፅያ መሲልኩም ክሳብ G20 ዋዕላ ዝሓልፍ ዓብይ ጦማ ነይሮም ኣብይ ኣሕመድ ብካልኦት መራሕቲ ጉድ ከይረክብ ቢኮዝ ከምዚ ዓይነት ስምምዓት ከይዱ ኣብ በዓል ዩኬ ከይዱ ሕግብግብ ክብልን ንዑ ተገደሱለይ ክብልን ዕድል ንክረክብ ምንታን ንኣልጀዚራ ጥጦ ኣቢሎማ ነይሮም እዚ G20 ምስ ተወደየ ካልእ ነገራት ምስ ወደየ ድሮ ከም ዝትሪእዎ ዘለኹም ዊርድ ዝኾነ ፖለቲካ ናቱ እንዲ ዘሎ ኩሉ ግዜ ሰላምታ ናይ ኣብይ ኣሕመድ ብዙሓት ሰባት እዮም ዝስምድሉ ምክንያቱ I don't know እቲ ገለ እሱ ዘርእዮ ነገራት ብዙሓት ሃገራት ብሕማቕ እዮም ዝጥምትዎ እዩ ዝበሃል ብዝኾነ እሱ ካልእ ኮይኑ ሕጂ ለንቀነ ኮይና ዘላ እዛ ናይ ፕራይም ሚኒስተር ናይ ዩኬ እያ እንታይ እዩ ኣብቲ ክዳኖምን ገለ ፕሮቶኮል ዝበሃል ኣይርድኦን ድዩ ገለ ዝብል እዩ ንመለስ ነዚ ሰብ እዚ ክከላኸል ኢሉ ይመፅኡ
in the heat of a conflict that was claiming the lives of hundreds of thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible and I before? am ready to stand by my position that genocide has been committed. I'm confused. Just to clarify for the audience watching, you still believe it was a genocide, yes. But you're not willing to say he did the genocide? Yes. It was a genocide that just happened by itself? No, there were so many actors involved. Okay. So what I'm saying is... Was he one of them? Well, the war on Tigray... ወይ ጌቸስ ረኸባበት ከ ቀላል ሕቶ እኮ ይፈልጥ ይጽቡቅ ገይሩ ኣብ ውሽጡ እዚ መርገጽ ኣለወይ ነቲ መርገጽ ክቅይር ስለ ድፍትን ዘለይ ስለዚ እንታይ እያ ኮይና ዘለታ ጉዳይ ቀደም ብዘይ ቦላ ውል መንገዲ ኣብ ትግራይ ጀኖሳይድ ተፈጺሙ ይድብል ኣሎ እዚ ኩሉ ዓይነት ገበናት ኣብ ትግራይ ተፈጺሙ እታ ነገር እታ ተፈጺማ ትብል ተኮይንካ ቀዳማይ አብይ አሕመድ ክሕተተላ ክትንቀቕ ኣለኒ ይብላ ኣሎ ክትንቀቕ ንምንታይ ንስርሑ እንንገሩ እቲ ዘገርም ንማብዛሓት ፖለቲከኛታት ዝሰማምዑሉ ነጥብ እንታይ እዩ ንክልቲኦም ይጎድዩ ንህዝቢ ትግራይ ወላ ሓንቲ ረብሓ ክገብረሉ ይከኣለን ንኣቢ ክከላኸለሉ ይከኣለን ንነብሱ እንኮላይ ክከላኸላ ይከኣለን ስለምንታይ ኣይ ሓዳፊቱ ክበልዕ ከም ተኣቲዋ ዘሎ ከይ ባዕልኻ ትፈልጥ ኣነ ኣይተገበረን ኢሉ ክሕድ ነይርዎ ወይ እውን ብርግጽ ንሓዲኦም ማለት እዩ ወይ ንተጋሩ መሪጹ ያጋጢሙ ኢሉ ከምታ ኣብ ትግራይ ከሎ ዝብሎ ዝነበረ ንሳእታ መርገጺኡ መቐጸለ ወይ እውን ተገምጢሉ ኣይፈልጥኒ ኣይተኻየደን ኢሉ ምስ ንኣብይ ኣሕመድ መሓዘ ነይሩ ንኹሉ ነገር ዘይጥዕም መልሲ ይብ ዘሎ ብኩሉ መንገዲ ሉዘር ኮይኑ ይወጽእ እዚኣ ምክንያቱ ንሓደ መንገዲ ኣብ ፖለቲካ ናትካ ኣለካ ናትካ ቤዝ ኣለካ ኣንጻርካ ድማ ኣሎ ጌታቸው ረዳ መን ቤዝ ናቱ ኣብ ዝዋን ዘይፈለጠን ኣሎ ናይ መን ረብሓዩ ክቐድም ዝደሊ ዘሎ ምክንያቱ እቶም ክልተ ጎይቶት ክግዛእ ዝፍትን ዘሎ ህዝቢ ትግራይ ኣብ ሽግር ወዲቑ ከሎ ናቱ ፖለቲካዊ ኣካይዳ እናሃለዎ ከሎ ንዑ ገዲፉ ምስቲ ዝጭፍጭፎም ዝነበረ ዝበሎ ቀደም ምስ ተቃሊሰ ዝበሎ ምስ አብይ አሕመድ ክሰርሕ ይፍትን ኣሎ ክልተ ተቃራኒ ረብሓ ስለ ዝኾነ ኣብዚ ድማ ንክልቲኦም ክትሕጉስ ምፍታን ንክልቲኦም ምቁጣዕ እዩ exactly that's what happened here ልክዕ ድማ ንክልቲኦም ከም ዘቆጥዕ ኮይኑ ማለት እዩ was led by ስለምንታይ ከም ለኩም አለው ናይ አብይ አሕመድ አክቲቪስትስ ተቆጥዖም አለው በዚ ምክንያቱ ናይ አብይ አሕመድ ጎሊቲዎ ንረብሑ ኢሉ ጎሊቲዎ ይብሎ ተጋሩ ድማ ተቆጥዖም አለው everybody ንሱ ድማ ውርደተኛ ኮይና ከም እዩ ዝብሎ እዚ ኣብታ ነዋሕ ኢንተርቪው ንስኻ ሓሳብ ኩሎም ሓሰውቱ ይብሉ ኣብኡ ዝነበሩ ይስሕቁሉ እንኳ Prime Minister Abiy Ahmed himself. So he led the genocide? I mean, we don't have to be that specific. We do. He led the war. That's why we invited you here to find out your views. He led the war. He led وجاء عنده بتخكل كزارب تجددني لو اوف كورس كنت تزارب لك سئل كم مبلغ يلني لو نالك بكات قداي كن بعزور بتزاورس في بكال قط ملسي ابت قداي تي دالو وي لكايلو نو نصر ملسينا دلنا غايب لولوس So I will give him the opportunity to defend himself in public in court. Okay. What I'm saying is all kinds of crimes. You mentioned crimes, ethnic cleansing, genocide were committed. ስለዚህ ኩሉ ጸገማት ኩሉ ገበና ተፈጽሚ ዝብል ዘሎ እቲ በኻልእ ከምኡ ፖለቲከኛ ካል ኢትዮጵያው ዝብለ ስምዑ አገዛዝ በተለይም ይሄ ጠቅላይ ሚኒስትር በስልጣን ላይ እስካሉ ድረስ ከቀውስ ወደ ቀውስ ነው የምንሸጋገር ከመኖር ወደ አለመኖር ነው የምንሸጋገር ስለዚህ ጥያቄያችን ምንድነው መሆን ያለበት ጦርነት መቆም አለበት ጦርነት እንዲቆም ደግሞ የግፍ አገዛዝ መወገድ አለበት ኢትዮጵያ ውስጥ የግፍ አገዛዝ እንዲወገድ ደግሞ አዲስ የሽግግር ሂደት ያስፈልጋል ከዛ የጋራ የሆነ ሁላችንንም የሚጠቅም ዘላቂ ሰላም መስፈን አለ ከዛ ሰማዕኩማ በተለይም ይሄ ጠቅላይ ሚኒስትር በስልጣን ላይ እስካሉ ድረስ ከቀውስ ወደ ቀውስ ነው የምንሸጋገር ኤግዛክትሊ ስለዚህ ናይ ኢትዮጵያ ጸገም በአብዩ ብዙ ጸገማት ከልዋ ይኽእል ቀዳማይ ጸገም ግን አብይ አሕመድ እዩ ምክንያቱ አብይ አሕመድ ኣብ ትግራይ ጥራይ እንተዝኸውን ነይሩ ናይ ህወሓት ገለመለልካ ክሸፋፍነሉ ምተኻለ ነይሩ አብይ አሕመድ ግን ኣብ ኦሮሞ ቃንዛ ፈጢሩሎ ኣብ አምሓራ ቃንዛ ፈጢሩሎ ኣብ ትግራይ ዝገበሮ ነልካይ ዝረበሉሎ ኣብ ቤንሻንጉል ተኸድካ ተመሳሳሊ ኣብ ዝቐረባ ጥራይ 50 ሰብ ማሳከር ወይ ካብ ሕማቅ ከም ዝተቆትሉ ሪፖርት ወፂሎ ኣብ ቤንሻንጉል ዝበሃል ማለት እዩ ኣብ ክልል ሶማል ዘሎ ሽግር ኣብ ክልል ዓፋር ዘሎ ጸገማት ንሪኦ ኣለና ስለዚ ኣበይ ቦታ ሕጂ ድማ ምስ ኬንያ ውግእ ጀሚሩ ኣሎ አሚን ሓዳፊቱ ጠራኒፍና ክንሪዮ ስለ ዘለኹ እምበር እዚ ሰብ እዚ ኣብ ዘይኣትዎ ነገር የብሉን
تي اب كينيا قاتيمو زلو مسو كلها تا هايسكا خطريو خلغايو زياده صبق سيل زبكا we want to have a good picture of ናይ تخل زكاي زلو كينيان نخلت ساعات زغصله كبيد لو توكسي كم استخايد تصبصيبم اتي توكسي تمال سنبت مشت كم استخايد منጭታት ተኸባቢ ገሊጾም እቶም ኣብ ኢትዮጵያ ዝመደብሮም ዕጥቋት ዳሳነች ናብ ደቡብ ኬንያ ብምእታው ተኩሲ ከም ዝኸፈቱ እቶም ጸብጻባት ተመልኪቶም ፖሊስ ሞያሌ ምስ ሓለውት ደዋትን ሓይልታት ጸጥታን ተኸባብን ብምዃን ነቲ ኣብ ከተማ ሞያሌ ዘጋጠመ ፍጻመ ምላሽ ከም ዝሃበም እቲ ጸብጻብ መልኪቶም እቲ ናይ ክላሽን ውግእ ንኽልተ ሰዓታት ዝቐጸለ ኮይኖም እቲ ናይ ጠበንጃ ውግእ ሓይልታት ጸጥታ ኬንያ ናብቲ ቦታ ምስ በጽሖም ደው ኢሉ እኳ እንትነበረም ክሳብ ክንደይ እቲ ዕንወት ዘጋጠመ ወግዓዊ ቃል ግን የለንም ይሁን እምበር ጋዜጠኛት በን በመሰረት ጸብጻባት እስትማሊ ተፈጸመ ተኩሲ ሕነ ምፍዳይ ናይ ሓደ ሰብ በደቂ ቀቢላታት ኢትዮጵያ ምቕታል ይተገሊጾም ኩነታት እቲ ከባቢ ንግዚኡ ሃዲኡ እኳ እንተሎም ወጥሪ ግን ሕዝቡን ልዑል ምዃኖም እቶም ጸብጻባት አመልኪቶም ዘሎም ዶባት ኢትዮጵያን ኬንያ ስለዚ ከም ንሪኦ ዘለና እቲ ወጥሪ ናይ ኢትዮጵያ ካብ ውሽጣ ምስ ኩሎም ጎረባብታ ምስ ጅቡቲ ዘሎ ወጥሪ ኣብቲ ከባቢ ዶባት ብዙሕ ሽግራት ከም ዘሎ ምስ ኤርትራ ኩናት ክግበር ከም ዝኽእል ብዙሕ ወጥሪ ኣሎ ምስ ሱዳን ብኣልፋስካ እቲ ናይ ሕርሻ ቦታ ኦልሞስት ከባቢ ኩናት ዝመስል ፀገም እዩ ዘለዎም ዘይተፈትሐ ምስ ደቡብ ሱዳን ሽግር ኣሎ ኣብ ዶባት ብዙሕ ሽግሪ ዘሎ እቲ ወገን ኢትዮጵያ ዘሎ ብዙሕ ግዜ ይተዛረቡን ወገን ደቡብ ሱዳን እውን ተመሳሳሊ ምስ ኬንያ ድማ ዝትሪእዎ ዘለኹም ምስ ሶማልያ ድማ ዘይተፈትሐ ብዙሕ ሽግራት እዩ ዘለዎም ስለዚ እዛ ሃገር እዚኣ ብኩሉ ዶባታ ሽግር እንተደይ ኮይኑ ጽቡቕ ነገር ዘይብላ ሃገር እያ ነዚ ፕራይም ሚኒስተር ነዚ ድማ ክከላኸል ኢሉ መፅዩ As a matter of fact, he was a very close friend even before he got elected. So, أكندي ستر دما يقتر زبلوه إنسى بزيك أدمي ممراتو أركينير نحيب لالو أبي أحمد أركينير يبلالو كسب كندي بوليتيكا بهيوت نايسبات صوتا خمسة ريوة مليس على شجراتيو. Very close friend even before he got elected. So, but who was what he said, Abiy was my close friend. You hated him. You said he was a genocidal warmonger, imperialist. Yeah, but weird friends you have. That doesn't change the fact that we're friends. The fact that he's a genocidal warmonger didn't change the fact that you were friends. No. I'm stating the fact. Before the genocide, you mean you were friends? Yes. And after the genocide, you were friends. Just during the genocide, you weren't friends. ወይ ጌታቸው ዝረኸባ መጀመርያ ምስ ጋዜጠኛ እዚ ኣብዚ ዋን እዚ ኣብዚ ሕጂ ዘሎ ኩነታት ክቐርብ ኣይግባን ነይሩ በዓሉ ሕጂ እዚኣ ኣነ ዓርካ ቅድመቲ ምምራፁ ስዕሩ ኺና ነርና ኢልዎ ግን ጀኖሳይድን ሕማቕ ህልቂትን ፈፂሙ ትብል ኣለኻ ስለዚ ብዘይ ገድስ እንታይ ዓይነት መርገፂ ነይርካ ቅድመቲ ኩናት ብዛዕባ እዚ ሰብ እዚ ስድራኻን ሓውኻን ኣቦኻን ንዝቐተለልካ ቅድሚ ሕጂ ዓርከይ ነይሩ ኢልካ ትዛረበሉ ምክንያት ከም ኣብነት ተልዕለሉ ምክንያት እውን የብልካ ስለዚ ቅድመቲ ኩናት ዕሩኽ ነይርኩም ኣብቲ ጀኖሳይድ ክልቲኹም ብዝተፈላለየ ኮይንኩም ሰባ ወዲኹም ድሕሪኡ ድማ ሰብ ምስ ተወድአ ተመሊስኩም ኣብታ ናይ ቀደም ዕርክነትኩም መፂኹም ድትኸውን ደሎ እዩ ዝብሎ ዘሎ ናይ ብሓቂ ንሰማዒኡ ደስ ዘመም ኢና ንርኢ ዘለና እዚ ድማ እቲ ፖለቲካ ናይዚ ሃገር እዚኣ እንታይ ከም ዝመስል The fact that he's a genocidal warmonger didn't change the fact that you were friends. No. I'm stating the fact. Before the genocide, you mean you were friends? Yes. And after the genocide, you were friends. Just during the genocide, you weren't friends. We were fighting each other. We're at each other's yes, and thousands of people. No. I mean, let's not. ናይ ብሓቂ ጌታቸው ዝረኸባ ካሊዩ እስከ ተጋሩ እንታይ ይብሉ ለው ንሽተይ ሰሚዕና ናብቲ ፖለቲካ ክምለስ ዓያት ህዝቡ እውን ከምታ ዝበልካያ ምእንታን ክንከይድ ሕዚ that you spent years calling war criminals. You said Abiy Ahmed, and I'm quoting you, perfected genocide in በትግራይ ህዝብ ላይ ጄኖሳይድ ፈጽሟል ብለው እንደማይናገሩ አቶ ጌታቸው ረዳ ገለጹ። የጠቅላይ ሚኒስትር አብይ አህመድ አማካሪ ጌታቸው ረዳ አብይ የቅርብ ጓደኛዬ ነው፣ እርሱ ጄኖሳይድ ፈጽሟል ብሎ ነጥሎ መናገርም ተገቢ አይደለም ብለዋል። ጠቅላይ ሚኒስትር አብይን የትግራይ ህዝብ ሊያጠፋ የኤርትራና የአማራ ተስፋፊ ልሂቃንን ይዞ ዘምቷል። እርሱ ብሓፈሻ ብወገን ተጋሩ ከም ዝትሪእዎ ዘለኹም he is being slandered ከቢድ ዝኾነ መጥቃዕቲ ዝወርዶ ዘሎ and for a good reason ናይ ብሓቂ ሰብ እዚ ንሓደ ካብ ኩናት ካብ ደም ናይ ሰብ ዘይፀግብ መራሒ ክከላኸል ኢሉ ብምምፅኡ ናይ ብሓቂ ዝወረዶ ኣደራዕ ዝነበሮ ተፀላእነትን ፀገምን መሊሱ ከም ዝበስ ኮይኑ ዘሎ I think Do you stand by ሒዝስ ከመይ ጌር ታዘበልካ ንስፋሲ ከመይ ጌርካ ኣብቲ ኩናት ግዜ ጄኖሳይድ ከገበን ከም ዝፈጸመ ሲ ብደንብ ጌርካ ኢኻ ገሊፅካዮ you perfectly ማለት ፒክቸር ጌርካ ነርካ ሲልካ ከምስል በቃ ከፈቢልካዮ ኢልዎ ያ ስለዚ ኣብኡ ዲኻ ስታንድ ኻ ሕዚስ ወይ ቀይርካ ኢኻ ኢልዎ
ምንም ዓይነት ቅድሚ ሕዚ ዝተዘረበ ምንም ይኹን ምንም ብዙሕ ዓይነት ወር ክራይም ተፈፂሙ እዩ ኣብ ትግራይ ዝብል ከዓ ተዛሪቡሎ ጌታቸው ብሓፈሻ ተጋሩ ኣብዚ እዋን እዚ ናበይ ገጾም ክኸድዮም ንዖም ዝምልከት ኮይኑ እቲ ጉዳይ ናይ ጌታቸው ረዳ ግን ካብታ ዝነበረታ እናተበላሸወቶ እያ ትኸይድ ዘላ በዚ ኮይኑ በቲ ሓንቲ ኣብዚ ዘረባ ለንቀነ እቶም ናይ ተጋሩ ፖለቲከኛታት ብብዙሕ መንገዲ እንዲኦም ዘጉርዑ ዘለው ካልእ ፖለቲከኛ ዝብሎ ዘሎ ሓስቡ ኢሳያስ ጥላቸው አልተወውም። በጣም ነው የሚጠላል። ቲፒኤልኤፍን ይጠላል። ግን ያልገባው ቲፒኤልኤፍ ህዝቡ መሆኑ አልገባውም። ግለሰቦች መጥላት ይችላል። ቲፒኤልኤፍ ግን ይጠላል። የቲፒኤልኤፍ አመራር ይጠላል። የኢሳያስ ስህተት እሱ ነው። ጥላቸው ኢዝ ተርብል ግን ጥሩ ነገሩ የኤርትራ ህዝብ ካሁን በኋላ አይዋጋለት። ምክንያቱም በውጊያ ምንም አልተጠቀምም፣ ትግራይም አልተጠቀምም፣ እሱም አልተጠቀምም፣ የኢትዮጵያ ምን አልተጠቀምም። ሕጂ ከም ትሪእዎ ዘለኹም እዚ እቶም ዘይትፈልጥዎ ጀነራል ሳሙራይ ዝበሃል እቲ ምስ ኣብዪ ኣሕመድ ኮይኑ ናብ ኤርትራ ንዝግበር ኩናት ክመርሕ እዩ ተባሂሉ ተመዚዙ ዘሎ እዩ። ኣብዛ ሓለፈ ኣነ ብጋዜጣ ብገለ ናብ ኤርትራ ዝግበር ኩናት ናብ ዓሰብ ኢልና ንገብሮ ኩናት ካብ ዓሰብ ጥራይ ንመለስን ኢና ንሻዕብያ ሱሩን መሰረቱን ክንድምስሶ ኢና ኢሉ ዝፍክር ዝነበረ ብጉዳይ ናይ ሃገር ድማ ንኢትዮጵያ ናብቲ ዝግባእ ቦታ ንክመልስ ኢሉ ታዲድ ዝገብር ዝቐነ እዩ። ሕጂ መንገዲ ኣገባብ ቀይሮም ስለ ዘለው እንታይ ክብሉ እዮም ጀሚሮም ዘለው ምስ ኤርትራ ውግእ ኣየድልን እዩ፣ ህዝቢ ኤርትራ እውን ውግእ ኣይፈቱን እዩ፣ ካብ ውግእ ዝረኽቦ ረብሓ የብሉን፣ ህዝቢ ትግራይ እውን ከምኡ። እዞም ሰባት እዚኣቶም ብፍላይ እቶም ኣብ ጎኒ ኣቢ ተሰሊፎም ዘለዎ ሰባት ጥዕና ናይ ኣእምሮ ዘለዎም ኮይኑ ናይ ስመን ሓደ ክነግረኩም እዞም ሰባት እዚኣቶም ኢትዮጵያ 130 ሚሊዮን ህዝቢ ኣለዋ ኢሎም እዮም ዛረቡ። ካብ 130 ሚሊዮን ጥዑይ ጀነራል ዲኻ ክትስእን ትኽእል ኣነ ገርመኒ እዩ። ምናልባት እዚ ሰብ እዚ ኣብ ግዜኡ ንፍዑ ነይሩ ክኸውን ይኽእል እዩ። ኣብዚ እዋን እዚ ክንዲዚ ሚእትን ገለን ሙኸምዓት መንእሰይ ኣለና ክንዲዚ ሰራዊት ኣለና ነበልካ ነዚኦም ክትክእ ዝኽእል ስለዘይብልካ ድኻ ካብ ጥሮታ ምፂኻ ሕጂ እውን ኣብ ኩናት ሶም ክመርሑኻ ክንዲ ምንታይ ብቁዕ መንእሰይ ክምልምሉ ከምዘይከኣሉ ኢኻ ትርኢ። ንሱ ንግደፎ እዚ ዝብል ዘሎ ኣብዚ እዋን እዚ በቃ ናይ ፕሬዚደንት ኢሳያስ ፅልኢ ኣብ ልዕሊ ትግራይ ፍልይ ዝበለ እዩ ዝብል ምኻንታይ እዩ ንህዝቢ ትግራይን ተፈጢሩ ዘሎ ፅምዶ ንምብታኽ ዝግበር ዘሎ እዩ። ንህወሓት ይፀልኦም፣ ንህዝቢ ትግራይ ይፀልኦም፣ ነቶም መራሕቲ ይፀልእ። ስለዚ ሕጂ እውን ኩናት እንተዘይተገቢሩ ኣብ ኩናት ከምዘይዋፅኦ ብኩናት ከምዘይዕወት ስለተረድኦ እዩ። ኤርትራ ዶ ኩናት ክገብረልኩም ኢላትኩም እያ? ኤርትራ እኮ ሰላም እየ ዝደልያ ኢላትኩም። ሰላም ዘድልየኩም ኣሚን እስከ ክንደግመሎም፣ ምክንያቱ ዝርድኦም ሰባት ስለዘይኮኑ እዚኦም ሰባት እዚኣቶም ክንደጋግሞ ክንክእል ኣለና። ምክንያቱ እቲ ኩናትን ወረ ኩናትን ካብዚኦም ሰባት እዚኣቶም ዝፍለ ይኮነን። ፖለቲካውን ግንባራት ከ ገስጋ በቲ ዘሰክፍ ዝበሃል ክንጅምር ምእንቲ ነዚ ናይ ኢትዮጵያ ዘሎ ኩነታት ተጠቂሱ ነይሩ እቲ ዝሓለፈ። ኣብዚ ምናልባሽ ዝድገም ነገር ዳ ዓዲ ዋዕሉ ንሕና ኩናት ኣይንደሊ፣ ኩናት ደሊና ይንፈልጥ፣ ኩናት ደድሊ ምክንያት የብልና። ናትኩም ጉዳይ እውን ኣይኮነን። ኣብ ደይ ጉዳይኩም ኣትኹም ከምዚ ኣመሰለ ህውከት ዝፈጥር ደናውፅ ነገር ደው ኣብልዎ። እዚ ዲፕሎማሲ እዩ። ሰዓት ከይኣኸለ ከሎ ከይተባላሸው እዛ ዘረባ እዚኣ ከምቲ ዝድለይ ጠቐስናያ እንታይ ዝብል ዘሎ ፕሬዚደንት ኢሳያስ እዚ ዲፕሎማሲ እዩ። እንታይ ማለት እዩ? ዲፕሎማሲያውን ሽምግልና ገለ ዘድልየና ይኮና ንሕና መርገፂና ኣነ ይነግረኩም ኣለኹ ኣነ መራሒ ናይቲ ሃገር እየ ይብለኩም ኣሎ ይብል ኣሎ። ኣነ ናይ ኤርትራ መራሒ እየ ኣብ ቴሌቭዥን መፅየ ድማ ኩናት ኣይንደልን ኢና ንብለኩም ኣለና። ካብዚ ንላዕሊ ዲፕሎማሲ እንታይ ትደልዩ ኣለኹም እዩ ዝብሎም ዘሎ። መንግስቲ ኤርትራ መልሳ ሂብኒ ተባሂሉ እዩ ዝኽሰስ። ዲፕሎማሲ ብካሜራታትን ብደብለጅጭን መፂና ስለተዛረብናያ ወይ እውን ፃዕዳ መፂኡ ኣብ መንጎና ስለተዘራረበና ጥራይ ኣይኮነን እቲ ዲፕሎማሲ ክበሃል ዝኽእል። ኣነ መፅየ ኣብ ቴሌቭዥን ናይ ሃገር ቀሪበ ኩናት ኣይንደልና ኩናት ደሊና ይንፈልጥና ዓዲ ዋዕሉ ንስኹም እውን ኩናት ኣይትደልዩን ኢኹም ንክልቴና እውን ዝርባሕ ኣይኮነን እናትና ኣጀንዳ ኣለና ጉዳይ ዓድና ንግበር ንብለኩም ኣለና። ካብዚ ንላዕሊ እንታይ ኢና ክንብለኩም? እዚ ሕጂ ኣቐድማ ኣቢሉ ኢልዎ እዚ ንሕጂ ተበፂሑ ዘሎ ናይ ኩናትን ዕንደራን ከይመፀ ከሎ ብእዋኑ ዓዲ ዋዕሉ ንሕና ናይ ኩናት ሸውሃት የብልናን ኣብ ኩናት ዘድሊ ምክንያት የብልናን ካልእ ብዙሕ እዮ ገዛ ኣለና ኣብ ካልእና ክነተኩር ኢና ንስኹም ድማ ከምኡ ኣብ ኩናት ዝወስድ መንገዲ የለን ዲፕሎማሲ ይብል ኣሎ። ስለዚ ብዕፅር ዝበለ ኤርትራ ኩናት ከምዘይትደሊ በናይ መለክዒ ክትነግሮም ዘለዋ ብሚድያ ብማሕበረሰብ ዓለም ኣኪባ ብመንገዲ ሚኒስትሪ ጉዳያት ወፃኢ ናይ ኤርትራ ነጊራ ብዩኤን ከይዳ ኩናት ከምዘይትደሊ ነጊራ። እዚ ኤርትራ ምናልባት ብማዕረቲ ንሳቶም ዝገብርዎ ዘሎ ዕብዳን ናይ ሚድያ ክትገልፅ ኣይትኽእል እያ ዘላ። ነዚ ስለምንታይ ዘምፃልኩም ዘለኹ
ዘዘርከበ ጀነራል አንጻርና ካብ ኢትዮጵያ ማለት ክምለሳይና ግን ዚያውን ስምዑዋ ቶም ጀነራላት ምስ አብ ዘለው ዝብልዎ ዘለው ዘ ሪፖርተር ኣብ ዝሃቦ ሰፊሕ ትንታነም ቀይሕ ባሕሪ ንቁጠባታት ኤሽያ ኣፍሪቃን ኣውሮፓን ዝራኸብ ኣዝዩ ወሳኒ ናይ ባሕሪ ነጥቢ ከም ዝኾነም ንኣስታት 12 ክሳብ 15 ሚእታዊ ካብ ኩሉ ኣህጉራዊ ንግድን ኣገደስቲ ዲጂታላዊ ትሕተ ቅርጽን ከም ዓለማዊ ቁጠባዊ መንገዲ ኮይኑ የገልግል ይብል ተዛማድነት ናይዚ ባሕራውን ንግዳውን ካንሸሎም ኣብ ግዚኡ እናወሰኸ ስትራቴጂካዊ ዓለም ለኻዊ ትርጉም ሙሉእ ሜዳን ቀይሕ ባሕርን ከዕቢ ምዃኑ ዘእምት እቲ ጀነራል ኣብ ቀረባዋን ብናይ ውክልና ግርጭ ታትን መሰረታዊ ዞባዊ ንሕንሕ ዝድርኹ ናብ ዘይምርግጋዕ ምውራዱም ንዓለም ለኻዊ ቀረብ ሰንሰለታት መሰረታዊ ሓደጋ ድሕነት ከምውን ምርግጋዕውን ብተማሳሊ ከቢድ ጽልዋ ይህልዎ ይብል ነባርን ክትግምቶ ዝከኣል እንተበጻሕነት ባሕሪ ዘዋሃድ ፖለቲካዊ ስፍራም እቲ ዝያዳ ተግባራዊ ዝኾነ መንገዲም ንነዊሕ بعالماوي متأثر فاينانساዊ ድሕነት ዝፍጸሙ መጥቃዕታት እውን ትርጉም ዘለዎ እዩ ዝወነነት ሓንቲ ኢትዮጵያ ኣብ ዓለም በዚ ህዝቢ ዘለዋ ግን ድማ ኣፍ ደገ ባሕሪ ዘይብላ ሃገር ብምዃናም ናይ ህላዊ ቁጠባዊ ጾር የጋጥማ ከም ዘሎም እቲ ጀነራል ይገልጽ ስለዚ እዚ ንሪኦ ዘለና ከም ንሪኦ ዘለና እዚ ካብ ወገኑ ነቲ ኢንተርናሽናል ኮሚዩኒቲ ብፅሑፍ ገይሩ ከረዳዕሉ ዝኽእል ነቲ ኣጀንዳ ናይ ኣፍ ደገ ባሕሪ ዝበሃል ዘሎ ንምዝዋሩ ዝግበር ዘሎ ጉያ እዩ ኣሜሪካ ብተደጋጋሚ ብዛዕባ እዚ ጉዳይ እዚ ካብ መጀመሪኡ ክብገስ ከሎ ብመንገዲ ኣባላት ናይ ፓርላማናታ ተዘሪባ ነይራ እያ እቲ መርገፂ ድማ ዳርጋ ፀረ ኤርትራ ዝኾነ ንኤርትራ ቀዳማይ ፀላእያ ኣብ ፓርላማ ናይ ኣሜሪካ ወይ እውን ኣብ ባይቶ ናይ ኣሜሪካ እዚ ሰብ እዚ እዩ ንኢትዮጵያ ድማ ንኣቢ ነጊርዎ ነይሩ እዩ Now, there's been discussion here about Ethiopia's desire for a seaport. Obviously, we don't change international boundaries almost ever. ስለዚ ከም ትሪእዎ ዘለኹም እዚ ብራድ ቸርማን ዝበሃል ናይ ኤርትራ ፀላኢ እዩ ኣብይ ኣሕመድ ናይ ኣፍ ደገ ባሕሪ ተገለዶ ዘረባ ጀሚሩ ለይሉ እቲ መጀመርያ ዝገበረሉ ግዜ ቀዳማይ ዘረባ ዝተዛረበሉ ግዜ ቅድሚ 2 ዓመት ኣቢሉ እዩ ዝብሎ ዘሎ أف دقة بحر بلا بلا زبل دراما جميل اللوجن من على بعد ضيف اللي كيكون حقي نحنا كم أمريكا international borders ويك حجرة وين دوبات أين غيرنينا أبزخون يكون زيادة ما never إذا خلقت أم زي كل سلزي كابتو كنا ترديو كن كسر أسك خلاله زي قات أم نجار كتب بيبلون سلزي كما يجير مسوم تسمع معه كخيد على by the way أبز زرباز انتايلهم سيلكم نيره من على بعد أبتجرايز اللي أجمع ናይ ሰብኣዊ ናይ መግብን ናይ ካልእ ቀረባትን ፀገም ኣብይ ኣሕመድ ይኽልክሎ ስለ ዘሎ ኤርትራ እምቢ ከም ትብል እኳ ይፈልጥ እየ ግን ኤርትራ ዘይተሓትዋ ብወደባታ ገይሩ ናብ ትግራይ ንክኣቱ ብምባል ተዛሪቦም ነይሮም እቶም ሽዑ ዝነበሩ በዓል ማይክ ሃመርን እታ ሽዑ ዝነበረት ካልእን እንታይ ኢሎም ነይሮም ምስ ኤርትራ ርክብ ስለዘይብልና ክንሓትት ኣይንኽእል ኢና ኢሎም ነይሮም ኤርትራ ሕራይ ክትብል ከም ትኽእል ስለ ትፈልጡ እዩ ግን ብዝኾነ ከም ንሪኦ ዘለና ኣጋይን እቲ ፖለቲካ በዓል ጌታቸው ረዳ ሰለስቲኦም ኣከመይ ዝበለ ዓዛቕቲ ወሪዶም ኣለዉ ሳሞራ በሎ ጌታቸው ረዳ በሎ ጻድቃን በሎ መጋበርያ ናይ ኣቦ ምዃን ክሳዕ ክንደይ ከቢድ ዕዮን ስራሕን ምዃኑ ኢና ንርኢ ዘለና ካብኡ ቀፂሎም ሓንቲ ኣርቲክል ድማ ኣውፅኦም ኣለዉ ኤርትራ ለንቀነ ክትምልሶ ንዝቐንየት ኩሉ ኤርትራ ትገብሮ ዘላ ተሕዲድ ብዘረባ እምበር ሓደ ፅቡቕ ዝኾነ ዘረባ ይህቡን እዮም ዘለዉ ብዝብል ኤርትራ ብዶባ ብልኡላውነታ ከም ዘይትዘራረብ ብመንገዲ ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ናይ ኤርትራ ዝወፁ ዘሎ ሓበሬታ ስምዒታዊ እዩ ስለዚ ዝተጋነነ ከምኡ ድማ ዝኾነ ይኹን ናይ ፖሊሲ መረዳእታ ዘይብሉ ዘረባ ይወፁ ዘሎ እዮም ዝብሉ ዘለዉ ኦኬ ናይ ብሓቂ ዘገርሙ እዮም እዚኦም the communication style is described as political theater ከምኡ ድማ ከምዚ caricature moral denunciationist hatred of instead of coherent diplomatic arguments ስለዚህ ዝብሉ ዘለዉ ኤርትራ ክንዲ ብሱል ዝኾነ ዲፕሎማሲያዊ ቋንቋ ተጠቂማ ትምልስ ፀርፊ ዝመልኦ ኣሽካዕላል ዝመልኦ ወይ እውን ከምዚ ፈፂምካ ናይ ምርድዳእ መንፈስ ዘይብሉ ጌራ እያ ትምልስ ዘላ ይብሉ ኣይሓፍሩን እዮም እዞም ሰባት ስለምንታይ ልኡላውነት ናይ ኤርትራ ዝደፍር ዘረባ እዮም ዛረቡ ዘሎ ዝግብኦም መልሲ ድማ ይዋሃቦም ኣሎ ዝኾነ እታ ፖተምኪን ፓርቲ ትብል ድማ ነቲ ብልፅግና ዳርጋ ዝበዝሐ ሰብ ኣብ ቀርኒ ኣፍሪካ ንዓ ክጥቀም ጀሚሩ ስለ ዘሎ ኤርትራ ዘውፅሎም ሓዳሽን ብጣዕሚ እያ ከቢዳቶም ዘላ ስለዚ ኤርትራ's regime habitually reduces complex issues into moral binaries Eritrea's principled and ኤርትራ ትብሎ ኩሉ ነገር ሓቅን ዓለም ለኻዊ ሕግን ትኽክለኛን ዘረባ ስለ ዝኾነ ኣንጻሩ ድማ ስነ መግወስ ስለ ዘይብሎም እንታይ ክብሉ ይጅምሩ ኣለዉ ናይ ኤርትራ ቋንቋ ትኽክል ኣይኮነን ብላብላ ኣብ ፍልስፍና እትዮም ኣለዉ but anyway ኤርትራ ተፈላሲፋ ዳ የተፈላሰፈትን ዓለም ለኻዊ ሕጊ ሓልያ ትዛረብ ዘላ ንዓኻትኩም ዝምልከት ጉዳይ ድማ ናብቲ ዓለም ለኻዊ ሕጊ ተመሊስኩም ግቡእ ብትኽክል መንገዲ ክትዛረቡ
ታደሰ ወረደ ዝተጸውዐ ኣኼባ ኣዘዝቲ ሰራዊት ከም ዘይተቐበሎ ተኸሲሱ ካብ መቐለ ፕሬዚደንት ጊዜያዊ ምምሕዳር ጀነራል ታደሰ ወረደ ልኡኽ ብልጽግና እዩ ዝብል ክሲ ፖለቲከኛ ትግራይ ቀሪበሎም መራሒ ውድብ ባይቶና ምዃኑ ዝገልጽ ፖለቲከኛ ኪዳን ኣመነም እቲ ፕሬዚደንት ሓደገኛ ፕሮጀክታት ኣብ ትግራይ ሒዙ የንቀሳቐስ ከም ዘሎ ከሲስወሎም ህወሓት ንምፍራስ ጀነራል ታደሰ ወረደ ይሰርሐሎ ዝበለ ኪዳን ኣመነም እንተዘይ ኮይኑ ህወሓት ናቱ ድሌት መፈጸሚ ክትኸውን ይንቀሳቐሱ ዘሎ ብምባል ከሲስዎም ኣብ ዝሓለፈ ኢሉ መዓልቱ ብትክክል ዘይገለጾም ጀነራል ታደሰ ወረደ ምስ ሰብ ሃብቲ ተራኺቦም ህወሓት ኣነ ዝውራን ናተይ መሳርሒ እንተዘይ ኮይናን ክትፈርስ ኣለዋ ድማ ቀቲለያ እየ ኢሉም ከም ዝተዛረቦም ከም ኣብነት ኣቕሪቦሎ ፖለቲከኛ ብምቕጻል ፖለቲከኛ ኪዳን ኣመነም ፕሬዚደንት ታደሰ ወረደም ሰራዊት ትግራይ ናተይ መሳርሒ ክኸውን ስለዘይኽእል ክፈርስ ኣለዎ ዝብል መርገፂ ከም ዘሎን ኣብ ክንዱ ብሽም ጊዜያዊ ምምሕዳር ይጠናኸር ዝብል ታደሰ ብቐጥታ ዝእዞን ንዝደልዮ ዕላማ ክጥቀመሉ ዝኽእል ሪፐብሊካን ጋርድ ዝበሃል ብምጥያሽ ብሽም ገበን ምክልኻል ድማ ንፖሊስ ጠናኺርካም ንታደሰ ወረደ እኩይ ተልእኽኡ ድሉ ምግባር ዝብል ሓደገኛ ውጥን ሒዙም ይንቀሳቐስ ከም ዘሎዮም ጥንክር ዝበለ ክስ ኣቕሪቡ ዘሎ ከም ንሪኦ ዘለና ታደሰ ወረደ ዝበሃል ሓደ ካብቲ ኣብ ትግራይ ዓብ ሽግር ፈጢሩሎም ዘሎ ጌታቸው ረዳን ጻድቃንን ኣሊናን ተበሉ ካልእ ፀገም ኮይንዎም ዘሎ እዩ ብኩሉ መንገዲ ድማ አንጻሩ ገጅፍ ዝኾነ ክስታት ንሰማዕ ኣለና ከምዚ ኣለኹሞ እንካ ኢሎም ሕልፍ ኣቢሎም ዝዋላ ዘየብልዎ ሞራል ምስዋር ግን ተጸሚደም ኣሎ ሞራል ምስዋር ተጸሚደም ኣሎ ስርዓት ሰራዊት ትግራይ እውን ንኽባላሾ ኮንትሪቢዩት ይገብሩ ኣለዉ ንሱ ጥራሕ ኣይኮነን ኣብ ጥቑ ይዘልቡ ሙሎም ብትዕግስቲ ኢና ንሓልፎ ኣለና ማለት እየ ዝገብሮ ዘሎ ስምዓት ኣለና ወዲ ወረደ ዝገብሮ ስምዓት ኣለና ዋላ ቴክስት ሜሴጅ ኣለ ቴክስት ሜሴጅ ዋላ ኣሎ ዝገብሩ ኣሎ ሓደ ፕሬዚደንት ኮይኑ بتكس مسج تزاد زيهن حزن هاي السوايزي ناي جنرال قعش ناي جنرال قعش ملكت تكس قول بتكس مسج لا أخلي سوله تخبري مازيو قال من الفزول زولهم مو كافتم نقادو لبام نقاداي وعطاودي كم زي عيب لولو زودي أنت أقول كاين خان زولني سقي إذا نقارني كنقرأكم حوحات أي موتي أي تعيتي جريء أيه حزق عان النوع على مبالعه بزخونة تي ودو ورده دبحال كالاي قص ناي جيتاچو ردان ناي صاد كانون كوينو نتا تግራይ ላል ዘብላ ዘሎ ናብ ሓደ ነገር ኣትኪላን ኸይድ ድማ تزعبي انقفات كوين وازلو مخاني يزنقر زلو سلازي تقارو أبز قداي زي ببزو هيو ولا تي بتفلوتيكاناتون بزوح يمانن تقام سلازلو نسوني قزيو خنقات فاينا كابو حانت لنكنا أبزي سوشيال ميديا تزور زلا دمازيا سمعو سلازي بمان سوج بجبل أرى بجبل إنان تسوج تاواك إساو يولاكو إنان تكو متبلو إنان تكو متبلو تكو أرى بجبلو إنان تسوج أرى إنان تبوليسوج بجبلو أميك أرى صالي ما يكرر جلوش ناتشوكو إنديوم بيسيك أبا بو إنديوم አላችሁ ባንዲራ ይፈቀዳል ይባልላችሁ ነበር አረ በጅበሉ እናንተ እንገ ነቶም ፖሊስ ናይታ ሀገርኳታ ማخر ዘላቱም በጃኹም ኣብ ቅድሚ ሰባይ ተዋጽኡና ጉድናይ ተውጹ ቁሩብ ስለ ርሲ የብልኩም እንዲኹም በኸመይ መንገዲ ተሰርሕ ነዚ ሰብ እዚ ኣብ ብቪዲዮ ቀዲሕኩም ባንዲራ ደምስሳ ክትብሎ ከለኹ ተኻሊ ህዝብ እንታይ ብለና ይትፈልጡ ነቶም ኦሮሞኳታ ማخሮም ዘላ በወቅሕ زلا هاجري زكو غرين خاطبل تماخروم يا زلا بجاخم تستروا نزي غداي زي وسيدم ناب عالم اوصيوم غدنا خوصونا بفله وحاتن ناي تግራይ ደገፍት نزي غداي ذكر يخلو ناي امحرا يبلون مغنياتو حزب امحرا امنا كم زقطع سلا زفلتو حزب امحرا شي مخي تقص تبعيلهم زلو كل غزي كتوجلو تتخلي نزخون يكون حماق تكبار ابي ኢትዮጵያ ዝፍጸም حماق تكبار وين هو حد كتصرفلو لك وين شعبيا كتبلو كتكلالك ኣብዚኦም ክልተ ጥራይ ተኩርካ እቲ ጸገም ተረሓቀ ድማ ናብ ግብፂ ኣምሓራ ከም ጸላኢ ከም ህዝቢ ከይተቆጽርዎ ተባሂሉ ዘሎ ይንፋኖ ድማ ሽሙ ከይተልዕሉ ዝታዩ ታክቲክ ኣምሓራ ከቢድ ስለ ዝኾነ ብዝ ህዝቢ ስለ ዘለዎ ኣብ ፖለቲካ ናይ ኢትዮጵያ ድማ ውሽጢ ዝኣትዎ ስለ ዝኾነ ምስ ኣምሓራ ዝግበር ዘሎ ኩናት እቲ መንግስቲ ልዑል ጥንቃቐ ክገብር ክኽእል ከም ዘለዎ ብብዙሕ መንገዲ ምኽሪ ዝወሃበ ዘሎ ነተጋሩ ግን ቅድሚ ሕጂ ጨፍጭፍኩሞም ኢኹም ሕጂ እውን ነቲ ህወሓት ብምባል ካላይ ግዜ ክትሃርም ትኽእል ኢኻ ዛ ዓይነቱ ኣካይዳ ኢና ንርኢ ዘለና ነዚ ዝገብርዎ ዘለው ብፍላይ ናብ ትግራይ ገፁ ንክጠቕሞም ኢሎም ዝጥቀሙላ ዘለው ድማ ኣይደኖ ንሓቅነታ እዚ ትርእይዎ ዘለኹም እዩ ተጋሩ ናይ ትግራይ ናይ ቲዲኤፍ ዲ ዋላ ናይ ቲፒኤልኤፍ ተዓብዩ ዝነበረ ኣፅዋር
ኣብ መኻዚኖ ኣኪቦሞ ዝነበሩ ኣፅዋር ይወፅእ ኣሎ ዝብል ዘረባ ጎስጓስ ብፍላይቶም ፀረ ተጋሩ ዝኾኑ ኣክቲቪስትስ ከም ትሪእዎ ዘለኹም TPLF ኢደ ፈንጂ ተታሒዙ ከም ዘለዎን እንታይ ካሱ ብዙሕ ኣፅዋር ሓቢእዎ ዝነበረ ከውፅእ እዮም ዝብሉ ዘለዉ ስለዚ ኣጋይን ኩሉ እዚ ክስታት እዚ ናብ ትግራይ ክግበር ንዝኽእል ኩናት መበገሱ ክኾኖም ከም ዝኽእል እዩ ካልኣይ እቲ ብወገን ኣምሓራ ዝመፅእ ዘሎ ፖለቲካዊ ጉስጓሳት እዚ ኣፅዋር እዚ ነይርዎም ድዩ ሓቢኦም ነይሮም ድዮም የውፅዎ ኣለዉ ድዮም ኣብዚ ሃገር እዚ ማንም ዝመፅእ ሓበሬታ ንኽትኣምኑ ኣዝዩ ከቢድ እዩ ቢካዝ so much of fabrication ምትላል ኣሽኪዕካ ምዝራብ ብብዙሕ መንገዲ ስለ ዝጥቀም ዘሎ ተጠንቂቕካ ምርኣይ ኣገዳሲ እዩ ዝኾነ ኣብ ውሽጢ ፖለቲካ ናይ ትግራይ ብዙሕ ሓጎስ ጎፅ ይካየድ ከም ዘሎን እቲ ብወገን ብልፅግና ዘሎ ድማ ዝኾነ ይኹን ምክንያት ተጠቂምካ ነቲ ናይ ትግራይ ሓይሊ ንምህራም ዘድልዮም ብዙሕ ነገራት ይፍትኑ ኣለዉ ካልእ ካብዚ ወፂና ንሪኦ ዘለና ናብ ኤርትራ ዝግበር ኩናት ዝብልዎ ዘለዉ ካስምዑ የአጠቃላይ የኢትዮጵያ የፖለቲካ አጀንዳ እንደገና የቀጠናው አጀንዳ ስለሆነ እንደዚህ እያለ ነው በየቀኑ የምናየውና ጀነራሎቹ እነ ብርሃኑ ሌሎችም ጀነራሎች እንግዲህ የወጡ ኦልሬዲ ማይክ ይዘዋል አሁን በቦሌም በባሌም ብለን እናመጣዋለን ይላሉ ጠቅላይ ሚኒስትሩም ልክ እንደዛ አይነት ሐሳብ ነው ሲናገሩ የሰማናቸው በፓርላማ ውስጥ ጠረጴዛ እየደበደበ ነው ሲናገር የነበረው ከዛ ውጪም ጀነራል ሌላ አንድ ጀነራልም እንደዚሁ ግጥሚያውን ሳይንሳዊ እንዴት እንደሚያደርጉት ሁሉ ያብራሩ የተናገሩበታል በሌላ ተቃራኒ ደግሞ ኤርትራን ዛሬ ተዋወቋት የሚመስሉ ምናልባት ስለ የትኛው ኤርትራ ነው የሚያወሩት እስከሚያስብል ድረስ የውጭ ጉዳይ ሚኒስትሩ ደግሞ ዶክተር ጌዲዮን እነ ዲና ሙፍቲ ደግሞ ሌላ ሀሳብ ነው ሲናገሩ የምንሰማውና እውነት ለመናገር አሁን መንግስት የለም ብለህ የጀመርከው ነገር እንዳለ ሆኖ ግን እንዴት አድርጎ ነው ይሄንን አናላይዝ ማድረግ የሚቻለው እንዴትስ ነው የምትረዳው ከዚህ ላይ ያለህን ሪፍሌክሽን ማወቅ ስለፈለኩ መልሴ ከም ትሪእዎ ዘለኹም ኢንጂነር ይልቃል እንዲያተሓተደላ ብወገን ኢትዮጵያ ዝግበር ዘሎ ኩሉ ናይ ኩናት መናፍሕ ብጀነራላቶም በቲ ካልእ ዋላ እውን እቲ ፕራይም ሚኒስተር ኣብ ፓርላማ ጣውላ እናቐጥቀጠ ናብ ኤርትራ ኩናት ክገብር ከም ዝደሊ ዘርኢ ሩይ ዝኾነ ምክንያታት ኩናት ተጀሚሩ ዶ ኩናት ንምጅማር ዶ ናፅነት ናይ ኤርትራ ዶ እናተባሃለ ኩሉ ዓይነት ገህሰታት ኣብ ልዕሊ ኤርትራ ጀነራላቱ ድማ ውግእ ሳይንስ ምዃኑ ናብ ኤርትራ ገፆም ይዳለዉ ከም ዘለውን በቲ ድማ ብዝኾነ ይኹን መንገዲ ናብ ባሕሪ ክምለስ ኢና ዝብል 2 ሚልዮን ክዓፅወና ይክእል ኩሉ ዓይነት ጎስጓስ ይገብሩ ብግምጥል ኢሎም ድማ በቲ ኣብ መንገዲ እቲ ሚኒስትር ጉዳያት ወፃኢ ዘሎ ድዩ ዋላ ብካልእ ዲና ሙፍቲ ድዩ ካልእ ገይሮም ከዓ በቲ ሓደ ኤርትራ ኣብ ሉላውነት ናቶም ትደፍር ከም ዘላ ዝተፈላለየ ምንቅስቃሳት ትገብር ከም ዘላ ንፀጥታ ናይቲ ሃገርን ውሽጣዊ ፀገማት ናታን ሽግር ከም ዝኾነትን በቲ ካልእ ድማ ብሰላማዊ መንገዲ ክፈትሕዎ ከም ዝደልዩ ኩናት ከም ዘይደልዩን ዝገልፅ ድማ ኣብዚ ሃገር እዚኣ መንግስቲ ኣሎ ድዩ የለን እንታይ እቲ መርገፂ ናይቲ መንግስቲ ንክትፈልጥ ከቢድ ኣብ ዝኾነሉ ግዜ እንታይ ናትካ ርእቶ ትብሎ በሶስት ምዕራፍ ብቻ እንክፈለው ዝም ብለን ይሄ ውስጥ ለውስጥ የሚጃጃሉትን ነገር እንቶ ኖቤል የሰላም ኖቤል ተሸላሚ በሆነበት ጊዜ ኤርትራውያንን ሰማይ ያደርሶ እናንተ ጀግኖች ያመናችሁበት ነገር ወደ ኋላ ማትሉ በፍቅር ከሆነ ደግሞ ሁሉ ነገር የምትሰጡ በእንቢተኝነት ግን ነገር ደግሞ ከነኳችሁ ደግሞ እድሜ ልክ ትዋጋላችሁ እንጂ ማትመለሱ ምናምን እያለ የኤርትራን ህዝብ ሰማይ አድርሶ ሲናገር ከረመ። ከዛም በኋላ የፕሬዝዳንት ኢሳያስ በኢትዮጵያ ፍቅር ልቡ የነደደ ድርጅታቸውንና መንግስታቸውንም በመከራ ጊዜ ጥላ ሁሉ ሲሸሽህ ከጎን የተሰለፈ እሱን እንድንነካ ከሆነ ፕሬዝዳንት ኢሳያስ ቤት ይገኛል ቀለበት ሲያስሩ እንታይ ዝብል ዘሎ ሕጂ በዓል ኢንጂነር ይልቃል ዝብልዎ ዘለዉ ዘረባ ካበይ ዝበገስ እዩ ምክንያቱ ነዛ ዘረባ እዚያ ንምርዳእ ሓንቲ ንእሽተይ ክበኩም እየ ከተሓዘልኩም እንታይ ማንሳት ስላለብኝ እኔ ጥያቄ ማነሳው እንደዚህ እርሶ ብዬ ጀመርኩ ማለት ቀላቀላለሁ አንቱ እናንተ ያልኩና ለኤርትራ በጣም ስስ ልብ አለ እንዴ እና ኤርትራ ምን እንዳገርማ ዘመዶቻችን ነበርኩ የጋራ ባህል ሕጂ እቲ ዘረባ ማለት እዩ ኣብታ ናይ ዝሓለፈት ተመሊስና ርኢናዮ እንታይ እዩ ዝብል ዘሎ ኣብዚ ብዛዕባ ኤርትራ ንሱ ምስ ኤርትራ ዝምድና ኣብ ዝነበረሉ ኣብይ ኣሕመድ ማለት እዩ ንኤርትራ ጀጋኑ ምዃኖምን ብፍፁም ብሉላውነትን ግዛእታዊ ሓድነት ናይ ኢትዮጵያ ዘይከራኸር ፕሬዚደንት ኢሳያስ ድማ ልቢ ብፍቅሪ ኢትዮጵያ ዝተቃፀለ ምዃኑን ንኢትዮጵያ ሰላም ንክትረክብ ፅቡቅ ንክትከውን ዝምነ ምዃኑን ሰራዊት ናይ ኤርትራን መንግስቲ ኤርትራን ድማ በዓል ውዕለት ናይ ኢትዮጵያ ምዃኑ ይዛረብ ነይሩ ብኡ ገይሩ ድማ ኖቤል ፕራይስ ወሲዱ ንፕሬዚደንት ኢሳያስ ድማ ክሳብ ካትም ኣብ ምእታው ዝኸይድ ዝነበረ መራሒ እዩ ስለዚ ንሱ ከምኡ ክገብር ከሎ ንቡር ፅቡቅ ነገር ዲፕሎማሲ ከም ዝኾነን ሎሚ ንሕና ዝጨፍጭፈና ዘሎ
ህዝብና ዘጥፍእ ዘሎ ዓድና ዘባድም ዘሎ ንሕና ምስ ኤርትራ ሽርክነት ወላ ከቦቅ እንተደይ ገበርና ምስ ኤርትራ ርክብ ክህልወና ዝኽእል ግን ሰይጣናውን ናይ ሽፍትነትን ገይሩ ዝቀርጾ ዘሎ በይናይ ሞራል እዩ ነዚ ነገር ዝክብል ዝፍቀደሉ ስለዚ ነዚ ንምባል እዩ ኣብታ ናይ ዓንተቦ ዝበላ ግን ብዛዕባ ኤርትራ ፅቡቅ ርእቶ ከም ዘለካ ወይ እውን ንኤርትራ ከም ትፈትዋ ብብዙሕ መንገዲ ክትርዳእ ትኽእል ኢኻ ኢላ ኣብታሓተሉ ኤርትራ ኩሉ ግዜ የስ ብድሆታት ኣለዋ ፀገም ከም ዘለዋ ይርየ ትትኸዶ ዘላ መንገዲ ኣብቲ ቆጠባዊ ዕላማታት ናታ ይበፅሓን ክትበፅሕ ኣይከኣለትን ኣላ ክሳብ ሕጂ ግን ሓደ ካብቲ ዝረኣኽቦ ብቁዕ ዝኾነ ሓያል ዝኾነ ወታደራዊ ዓቕሚ ዘለዋ ሃገር እያ ከምኡ ድማ ዲስፕሊን ዘለዎ መንግስቲ ኣለዋ ተንበርኪኹ ኣብ ካልኦት ክልምን ኣይትርዮን ኢኻ ከምኡ ድማ ሊደርሽፕ ትመርሕነት ኣብ ኤርትራ ዘሎ ሃገራዊ ረብሓ ከምኡ ድማ ናይ ጂኦፖለቲካ ነገራት ኣናቢቡን ባላንስ ኣካይዱ ዝኸይድ እዩ ስለዚ ንብዙሕ ነገራት ርእዩ ስለዝኸይድ ብፅቡቅ ንክትገልፆ ካብኡ ክትመሃረሉ ትኽእል ነገራት ኣሎ እናበለ ኢንቴሊጀንት ዝኾነ ኣርጊመንት እዩ ዝባ ስለዚ እንታይ ኢና ንርኢ ዘለና እቲ ኤሊት ናብ ኤርትራ ገፁ ዘተኩር ከም ሓደ ዓብይ ሰይጣናዊ ሓይሊ ገይሩ እቲ ፕሮፓጋንዳ ሰፊሕ ዝኾነ ፕሮፓጋንዳ ናይ ኣቢ ኣንፃሮም ብዙሕ ፕሮፓጋንዳ ከም ዝገብርን ብግምጣሉ ንሳቶም ድማ ምስ ኤርትራ ንገብሮ ዝምድና ንዓና ኣገዳሲ እዩ ምክንያቱ ከም ሃገር ደረጃ ኢትዮጵያ መንግስቲ ኤርትራ ኣብ ልዕሊ ኢትዮጵያ ከም ሃገር እንታይ ዓይነት መርገፂ ከም ዘለዎ ንፕራይም ሚኒስተርኩም ዝብሎ ዝነበረ ስምዑ ይብልዎም ኣለዉ ምክንያቱ ሎሚ ባንዳ ይኹም ሃገር ከፈራርስ በዓል ኣብዪ ኣሕመድ ኣብ ፓርላማ መፅኡ ምስ ኤርትራስ እንታይ ካ ክትረክብ ትፀጋጋዕ ንስኻ ክትፅጋዕ ከለኻ ዳ እንታይ ደሊኻ ትፅጋዕ ነርካ ካብልዎ ኣለዉ ንስኻ ምስኦም ክሰርሕ ከለኻ ነዛ መንበርካ ነዛ ኩርስኻን ከተታጥሕቲ ክትጥቀመሎም ከለኻ ሶም ብቐንዕና ቀሪቦምካ ጥዑያት ምዃኖም ትዛረብ ነርካ ሎሚ ግን ተገምጢልካ ከምዚ ክትብል ከለኻ መን እዩ ከኣምነካ እዮም ዝብሉ ዘለው ንዓና ንኤርትራውያን ኩሉ እዚ እንታይ ከምፃልና ብዙሓት ኤርትራውያን ብዝተፈላለየ መንገዲ ዝጥምትዎ ዘለው እዩ ስለዚ ምዚኦም ዓይነት ፖለቲካዊ ኣካይዳ ዘለዎም ሃገር ከም ጎረቤት ኢና ንነብር ዘለና ናትና መረዳእታ እንታይ ክኸውን ኣለዎ ንኤርትራውያን ምስ ናይ ኢትዮጵያ ፖለቲካዊ እሊት እንገብሮ ዝምድና ልዑል ጥንቃቐ ዘድልዮ እዩ ምክንያቱ ኤርትራ ተገሪሃ ብዙሕ ነገር ክትገብር ትኽእል እያ ኣብ መወዳእታ ግን እዚኦም ሰባት እዚኣቶም ኣይዶኖ ኣሚንካ ንነዊሕ ጠሚትካ ንክትሰርሕ ከቢድ እዩ ንኤርትራ ተፈላለየ ምዕራፋት እውን ትሰግር ኣላ ኣብዚ እዋን እዚ ክንብል ንኽእል ሓንቲ ናይ መወዳእታ እዚኣ ሰሚዕና ኣብቲ ናትና ክምለስ ኢና እሱ የአየር ኃይል አዛዥ ነው 7 ምክትል ከሰባት ምክትሎች መካከል 6ቱ በብሔረሰብ ኦሮሞ አንዱ በብሔረሰብ ትግሬ ዋና አዛዡ ይልማ መርዳሳ ራሱ ተመልከቱ እንደው ማለት በንጹህ ህሊና የሚፈርድ ካለ ምን እየተካሄደ ነው የሚለውን መጠየቅ የሚችል ካለ አሁን የአማራ ህዝብ ላይ አጥፍቶ ጠፊ ድሮን አሰማርቶ ሊጨፈጭፈው የተዘጋጀው ቡድን የትኛው ቡድን ነው እስከዛሬ በድሮን ሲፈጀው የነበረው ቡድን የትኛው ቡድን ነው ክሊር ዝም ብለን አይደለም ጨፊ ኦሮሚያ ላይ ብሓፈሻ እንታይ ዝብል ዘሎ እዚ ጋዜጠኛ ድማ ኣብ ልዕሊ ኣምሓራ ብድሮናት ገይሩ ዝጭፍጭፍ ዘሎ ሓይሊ ከመይ ገይሩ ኣምሓራይ ካበይ ዝመፅእ ሓይሊ እዩ ስለምንታይ ክንዱ ክጭክን ክኢሉ ንዝብል ወል እቶም ንዓና ዝፀልኡ እዮም ነቲ ወታደራዊ ማዕረግ ሒዞሞ ዘለዉ እዩ ዝብል ስለዚ ኩሎም እቶም ዓበይቲ ወታደራዊ መራሕቲ ናይቲ ሓይሊ ኣየር ናይ ኢትዮጵያ ብጀካ ውሑዳት ኩላቶም ተወለድቲ ናይ ኦሮሞ እዮም እቲ ተወለድቲ ናይ ኦሮሞ ምዃን ድማ ብመሰረቱ ኣምሓራይ ፀላእዮም ከም ዝኾነ ዝተቐረፀ ንነዊሕ ዓመታት ብኣምሓራይ ዝተሰደዱን ብዙሕ ግፍዒ ዝወርዶም ዝነበረ ከም ዝኾነ እምነት ዘለዎም እዮም ስለዚ ናቶም ቀፃልነት ናቶም ሓይሊ ንኣምሓራይ ብምድኻም ምዃኑ ስለ ዝርድኦም ነዚ ኩነታት እዚ ንምቕያር ብዙሓት ነቲ ስልጣናት ብፍላይ ወታደራዊ ዓይኒ ነቲ ስልጣናት ካብ ግዜ ናብ ግዜ ባዕሎም እናተቆፃፀርዎ እናመለኽዎን ይኸዱ ከም ዘለውን ኣካል ናይቲ ጭካነ ንሪኦ ዘለና ድማ ካበይ ዝብገስ ምዃኑ እናበለ እዩ ዝምጉት ስለዚ እቲ ኣብ ኣምሓራ ዘሎ ሚድያ ወይ እውን ናይ ኣምሓራ ኣክቲቪስት ንጉዳይ ናይ ኣብን ኣካይዳ ናቱን ኣብ ምግላፅ ዓብይ ስጉምቲ ይወስድ ከም ዘሎን ዘየሻሙ ነገር ድማ ይመርፅ ኣሎ ስለዚ ኣብ ኢትዮጵያ ዘሎ ናይ ህዝቢ ኤትኒካዊ ፀገም ክንምንታይ ሰራዊት ዝሰደደ እዩ ልዕሊ ኩሉ እቲ ኤትኒካዊ ፀገም ዘብእሶ ድማ ኣብ ውሽጢ ዓዲ ዝግበር ኩናት ነቲ ሃገር ከም ሃገር ንክትቅፅል ጀዋር ብፅቡቅ መንገዲ ገሊፁ ኣብ ዝሓለፈ ኢንተርቪው ናቱ ኩናት ናይ ትግራይ ኩናት ጥራይ ነበረን ኢሉ መንፈስ ናይቲ ሃገር እዩ ኣብቲ ኩናት ተቐቲሉ ካብኡ ድማ ይሓወናን ኣለና ኢሉ ንሓደ ኣካል ናይ ሃገር ክንዱ ዝኣክል ድሕሪ ወታደራዊ ስጉምቲ ክንወስደሉን ክንዱ ዝኣክል ከም ሰይጣን ቆፂርና ክንሃርሞ ተጀሚርና ካልእ ህዝብታት ኩሉ ግዜ ስእልናቶም ብመንገዲ ትግራይ እዮም ክገልፅዎ ሓደ መዓልቲ ኣነ እውን ከም ክጋጥመኒ እዩ ንሱ ከም ክብል ከሎ ናይ ኣምሓራ እውን ከምቲ ዝድለኻ ይገለፀ እዩ ህዝቢ ኣምሓራ ወሪድዎ ዘሎ ስቃይ ድማ ብኡ ዓይኒ እንተሪእኻዮ ኣብ ኢትዮጵያ ነፍሲ ወከፍ ስልጣን ዝሓዘ ኣብ ልዕሊ ካልእ እንታይ ክገብር ከም ዝኽእል ድሕሪ ሕጂ
መሰረት አንጽፉሎም ኣሎ አብይ አሕመድ ማለት እዩ እዚ ኸ ከቢድ ይከውን ንቀጥል ኣብቲ ካልእ ፖለቲካ ድማ ንእሽተይ ክንሰግር ብፍላይ እቲ ናይ ፅምዶ ጉዳይ ኣግኡ ቱ ሰላም ናይ ምምፃእ ዕድሉ ዝመኸነ ኮይኑ ይርአየኒ ኣሎ እዚ ነገር እዚ እቶም ሸማገልቲ ተባሂሎም ዘለዉ ካብ ኬንያ ዝኸዱ ኣካላት ክኾኑ ይኽእሉ እዮም መንግስቲ ኤርትራ ክግንዝቦ ይኽእል እዩ ማለት እዩ ዝኸብል እዚ ክዛረብ ዝገበረኒ ሓደ ናርኣኹ ነይረ እንታይ እዩ ምክንያቱ መንግስቲ ኢትዮጵያ ናብ ኤርትራ ሽምግልና ዝለኣኸሉ ዝብል ኣብ ሓደ ሚድያ እንታይ እናተንተነ ነይሩ እቲ ሓደ ናይ ጥምረት ኣብ ውሽጢ ኢትዮጵያ ናይ ዘለዉ ሓይልታት ኣደንጊፅዎ ከም ዘሎ ይገልጽ ብፍላይ ከዓ ኣብ ሱዳን ተገበረ ኣኼባ ከም ዝነበረ ይገልጽ እሞ እዚ ሓደ ኣደንጊፅዎ ከም ዘሎ ይገልጽ ካልኣይ ውሽጣዊ ፀገማት ኣጋጢሞሞ ከም ዘለዉ ናይ ድልውነት ስለዚ ግዜ ክገዝእ ከም ዝደሊ ተሳልሳይ ከዓ እቲ አንተ እናገለጽካዮ ዝነበርካ እቲ መንጎ ትግራይን ኤርትራን ፅምዶ ብዝብል ተጀሚሩ ዘሎ ርክብ ንምፍራስ እውን ብሓፈሻ ከዓ ግዜ ንምግዛእ እውን እዩ እዚ ትክክለኛ ትንተና እዩ እቲ ጥምረት ዝብል ድሓን እቲ ደረጃ ዕምቆቱን ናይ ብሓቁን ተፈፂሙ ምዃኑ ናፍልጦ ስለዘይብለይ ኮንፊርም ንምግባር ክፅገም እየ ናይቲ ስርዓት ሓቆነታት ዝተቐመጡ ግን ልክዕ እዩ እዚ ስርዓት እዚ ናይ ሰላም ሓይሊ ኣይኮነን ናይ ሰላም ሓይሊ ተዝኸውን ህዝቢ ዘለዎ ኢትዮጵያ ህዝቢ ዘሎ ኩነታት እዩ ክዕሪ ክፀር ነይርዎ ሶ እንታይ ዝገብር ዘሎ ብግልፂ ንምዝራብ ነውግዕ ሓይልታት ወቢኦም ተፀሚዶም እኒኦ ኣምሓርያም ሓቂ ግልፂ እኮ እዩ ብዙሕ ትንተና እውን ዘድልዮ ኣይኮነን ሶ እዚ ሓይሊ እዚ ኣምፅኡ ወይ ንትግራይ ወይ ንኤርትራ ክወርድ ተኮይኑ እዚ ሓይሊ እዚ ክንቀሳቀስ ኣለዎ ስለዚ እዚ ሓይሊ እዚ ክንቀሳቀስ ከሎ ዝፍጠር ነገር ኣይፈልጥን ሓደ ካልኣይ ክበታቱን ኣለዎ ነዚ እየ ዝብለካ ዘሎ ካልኣይ ኩሎም ብሓደ ግዜ ሳይመልቲኒየስሊ ንምጥቃዕ ብዙሕ ሓይሊ የድልዮ ናይ ኣፅዋር ሓይሊ የድልዮ ናይ ብዙሕ ናይ ውግእ ሎጂስቲክስ የድልዮ እዚ እውን ናይቲ ዓዲ ኢኮኖሚ ክፀዋሮ ዘይትኽእል ደረጃ እዩ ነዚ ከቢድ እዩ ዘኒየ ዝብለካ ዘሎ ናይቲ ስርዓት ኣብሶሉት ኮምፓራቲቭ ኣብሶሉት ኣድቫንቴጅ ዝበሃል ዝነበረ ምስ ትግራይ ምስ ኣምሓራን ዝገብሮ ውግእ ናይ ድሮናት እዩ እዚ ምስ ኤርትራ ዝገብሮ ውግእ ኣብሶሉት ኣድቫንቴጅ ዝበሃል ነገር የለን እዚ ክስእን እዩ ተረዲኻኒ ከምዚ ዝበሃል ነገርስ የለን ምስ ዓዲ ዋጋእ ስለ ዘሎ መጠኑን ስፍሓቱን ብዘይገድስ ከምኡ ከምቲ ንሱ ሒዝዎ ዝኸይድ ስትራቴጂክ ኣርማሜንትስ ክፅበዩ እዩ ማለት እዩ ስለዚ እዚኦም ኩሎም ኮፍ ኢሉ ክሓስብ ከሎ ዘይከኣሉ ምዃኖም ይፈልጥ ስለ ዘሎ እቶም ዝብለካ ዘለኹ ይገብር ማለት እዩ የፅንሕ ንኣብነት ተይቀደምኮ ኤርትራ ክትቀድመኒ ኢሉ እውን ሓሲቡ ክኸውን ይኽእል ምክንያቱ ልኡላውነት ናይ ኤርትራ ጥሒሱ ኣውጅ ስለ ዝኾነ ኤርትራ ዝኾነ ስጉምቲ ተወሲዳ ይትሕተትን እኮ ኣብ ልዕሊ ኢትዮጵያ ምክንያቱ ከም ንሪኦ ዘለና እቲ ኩነታት ብፍላይ ምስ ኤርትራ ሽምግልና ይሓስብ ኣሎ ዝበሃል ኣብ ትግራይ ብዙሕ ፅልዋ ይፈጢሩ ዘሎ እቶም ብግምጣሎም ዘለዉ ድማ ክንርኢና ናብቲ ናይ ፖለቲካዊ ድራማ ቅድሚ ምስጋርና እዚያ ስምዑ ሕና መሰልና ክንሓትት ከለና ምስ ሪፒ ይሰርሕ ኣለው ምስ ሻዕብያ ይኸድ ኣለው ከምዚ ይኾን ኣለው ምስ ሰይጣን ይኸድ ኣለው ገለ እንታይ ትገብሩ ኮይድኩም ተመለሱ ወዘተ ትብሉና እስኹም ኸ ናብ ኤርትራ ትኸዱ ከም ድልየትኩም ናብ ምሓራ ትኸዱ ከም ድልየትኩም ናብ ኣብይ ኣሕመድ እዚ እቲ ኣንጻር ትግራይ ዝንቀሳቐስ ዘሎ እዩ እቲ ናይ ኤርትራ ድማ ንቐፅል ስለ ተስፋ ንደላይ ፍትሒ ኣጋጢሙ ይፈልጥ ኣይብልን ሎሚ ኣብ ድርኩኺት ዓድና ኮይንና መዓት ተስፋ ሰኒቕና መዓት ዲፕሎማስያዊ ስራሓት እናሰርሕና ኣብ ኣዲስ ኣበባ ዘሎ ወይ ኣብ ኢትዮጵያ ዘሎ መንእሰይና ቀትርን ምሸትን እናረበሸና ውሰዱና እናበለ ንርከብ ማለት እዩ ኣብ ከምዚ ዝኣመሰለ በራኸ ዝበፅሐ ቃልስና ንድሕሪት ክምለስ የብሉን ንድሕሪት ንኸይምለስ ንገብር ከዓኒ ንሕና ኢና እቲ ህዝቢ እዩ ማለት እቲ ህዝቢ ሓላፍነቱ ተረዲኡ እንታይ ክገብር ዘለዎ ብምግንዛብ ነዚ ግንባር እዚ ካብ ዘለዎ በራኸ ንላዕሊ እምበር ኣብ ዘለዎ ኾፍ ንኸይብል ወይ እውን ንድሕሪት ንኸይብል ተሰክፉ ነገራት ከምቲ ትሪእዎ ዘለኹም ኣብ ኣዲስ ኣበባ ምስ ኣብይ ኣሕመድ ኮይኑ ዓብዪ ዲፕሎማሲ ዝግበር ዘሎ እዩ ዝብል ዘሎ ንኤርትራ ክወርር እዮም ዝብል ዘሎ ሓይሊ ኣብኡ ኮይኑሲ ንፀላኢ ንኤርትራ ከይዱ መንግስቲ ተኺሉ ንኤርትራ ፅቡቅ ከምፅእ ኣላ ናፅነት ናይ ኤርትራ እኮ ምልክት ሕቶ ኣለኒ ንዝብል ሓይሊ ምስ ተሰሊፉ ኣሚን ዲስ ፒፕል ኣር ጀስት መዛረቢ የብሎምን ግን ኣብዚ ከዓ ካልእ ዓይነት ርእይቶ ክወሃቦም ጀሚሩ ኣሎ
أنا أنت قدمي حاول تشأنو من دلائل لو كنت أقدبلوا من كل ما افتكرنا أفريقيا دلوا يخيدوا معتي يقولوا أنت يا أبزد فكر نعيد المت قالوا من دلائل بهاللو مرساتو قطرتو وين تبغى جرم يا بقى هجي خنكينا نافتي بوليتيكا استسودو بولو ولا حدا من الشيطان زبله إذا توايدن بتقاومو كنت أفيشو شيطان تخدلي شيطان تخدلي دم بتقاومو تأفيشو شيطان تخدلي حجي حدا اندحر ولا من شيطان اندحر لك ذات مينس نسو بعلو تأمامنو زغل حيل يبلون مالتي نسو قمصو زغل لوط يبلون مالتي نسو قراقاقصو زغل فتح يبلون مالتي سلمنتاي شيطان دلو زبا فور هيل حزبنا خا صبق مثال مسيل كاب زيت فولتو شيطان ست فولتو شيطان كاب زيت فولتو شيطان اوا حجي ريهم اللهم نسقم اوريدي حزبنا بتحساسبا غحيفكم الله مالتي اندحر شيطان مريصكم تمصوا لكم زي فولتو شيطان كنوسخلو صبقت زربا اندي زبلهم زلو حزبنا غحيفهم ترى كونسي شيطان بعلو ايدلي كاني شيطان اكو كتقمت زخل يزدلي ولا حنت تقمن زي بلو كاي تقملوني شيطان is another problem ابزي ولا انا ابكو خنا غلغلا كان تعري لو ما ابريو انترتين يخغبرهم زخل نغزيو امبر زጭበት ነገር ክገብሩሉ ከም ዘይክሉ ይፈልጥ እዩ ምክንያቱ ኣብ ፖለቲካ ብፍላይ ከም ዝናታቶም ፖለቲካ ማለት እዩ ርካሽ ዝኾነ ወይ ውዱቕ ፖለቲካ ዝኾነ ቅልጽም ዘይብሉ ፖለቲካ እንተወሓደ እንታይ ክልወካ ዘሎ ብፍላይ ናይ ቀረ ኣፍሪቃ ፖለቲካ ቅልጽም ይክልወካ ዘሎ ወታደራዊ ዓቕሚ ክልወካ ኣሎ ወታደራዊ ዓቕሚ ተዘይብልካ ገንዘብ ክልወካ ኣሎ ገንዘብ እንተዘይብልካ ምናልባት ሰብ ክልወካ ኣሎ ዋላቲ ገንዘብ ብሰብ ክትቆ ትኽእል ኢኻ ብዙሕ ሰብ ወታደር ክኾነካ ዝኽእል ሰለስተ የብሎምን እዚኦም ሰባት እዚኣቶም ወላ ሓንቲ የብሎምን ስለዚ ንኸምዚ ዓይነት ትካል ጀስት ንሽማዊ ምርኢት ኢኻ ክትጥቀመሉ ትኽእል እና ኣይ ዶንት ቲንክ ኣቢ 5 ሳንቲም ኢንቨስት ክገብረሎም ዝኽእል ብገንዘቦም እዮም ዝመፅዎ ዘሎ ቱሪዝም ስለ ዝደሊ ድማ ዋላ ናይ ዕብዳን ኮንፈረንስ ክገብር እየ እንድሕር ኢልካ ኣብ ኣዲስ ኣበባ ክሳብ ነተን ሆቴላት ዝኸፈልካ ኢትዮጵያን ኤርላይንስ ዝኸፈልካ ንኣቢ ፀገም የብሉን ስለዚ ክሳብ ዝኾነኒ ዋላ ዝኾነ ክረክብ ኣለኒ ዝብል እምነት ዘሎ ፖለቲካ ስለ ዘለዎ እዚኦም ሰባት እዚኣቶም ዝኾነ ይኹን ክገብርዎ ዝኽእሉ የለን እቲ ውፅኢት ድማ ገለገለ መንእሰያት ብትክክል ቋንቋ ክገልፅዎ ጀሚሮም من قال له اسكحجي بزعبة جون بلاك حاسيو بزعباتي جنزب مقطعات حاسيو دزارب كلها جبعات قعبت هلا ناي رئيس تقاتلكم على أثر رئيس الورو حجي كمباري لهم وريدهم سي أو قد أوتكم مسيلكم كلها نبقى حقات ويلا لا رئيس الجبراتا ورقات كتب بلاش دلخا صراحة قديف كأمان صعوبات بالدلخا شو هي رئيس الجبرة لازم يمكن تمرح أرى أتحط زمن كما هم من سبب ቀደም ኮይልና ኢና እዚ ፖለቲካ እዚ ስራሕዩ እንጌራዩ ቢዝነስ ይልና ስለዚ ክመሃር ስለዘይካለት መንሰይ ግዳይ ኮይኑ ማለት እዩ ይሕዝነካ ሕጂ ግን ክርድኦም ጀሚሩ ኣሎ ሓደክ ንጌራያት ጎይ ዘላ ሰልፍ ሪስፔክት ነፍሶም ዘየኽብሩ ንዓበይቲ ዘየኽብሩ ፖለቲካ ከምፁ ይክሉን እዮም ስለዚ ብእምኒ ዝደራበ ፖለቲካ ኣይኮነን ኢልና ኢና ሎማስ حق انت لكم زي بزعبا صلكو منسي زطفي زلا ኣብ ሊብያ ኣብ ኢትዮጵያ ኣብ ተወደ ዓለም ዛብለይ ትዛረብ حسوت امسلتا سلو سلام سلو ሎማስ امسل بزعبا منسي يركا زارك مات زطفي منسي عبد زياتو زارك مات مورال ون يبلكم ሎማስ نسبات قبوهم ኣይትንገሮም መጀመርያ ግቡእካ ፍለጥ ግቡኦም ከም ዝፈልጡ ድማ ፍለጥ መምህር ኮይንካ ይተፈጠርካን ስለዚ ትሕትና ንምክባርን ድማ ተረዳእ ክብል ይፈቱ ይغنيلي ኣቤት ልቦና ዓቕምኻ ዘይምፍላጥ ዝፈጥሮ ፀገም መዓት ሽግር እንዲ ዘሎ መጀመርያ ሞት ኣይክሰስን እዩ ቅድሚ ዝኣገረ ማለት እዩ ምናልባት ብዕላማ ደረጃ በረኻት መንግስታብን ኣብራርን ኣብ ሓደ ነገር ኣብ ሓደ መንገዲ ነይሮም ከይኮኑ ይኽእሉ እዮም ክልቲኦም ግን ናይ ንእስነት ንኤርትራ ብዙሕ ዝወፈዩ እዮም ብሉፅ ዝኾነ ስራሕ ዕድሜኦም ግዜኦም ዝሃብዎ እዮም ስለዚ ብሉፅ ድማ ንብሉፅ እዩ ዘኽብር ኩሉ ግዜ ኣብራር ድማ ድሕሪ ሞት ናይ ባህር ድምፃዊ ዶክተር በረኻት መንግስታብ ኣብ ዝሃቦ ቢቢሲ ኣብ ዝገበሮ ዓበይ ክብሪ ከም ዘለዎ ይገሊፁ በዓል እዚ ትራሽ ግን ካብ እንዳጓሓፍ ብቆሎም እንታይ ፅቡቅ ትፅበ ንኸምኡ ዝበሉ ንብዙሓት ንበረኻት መንግስታብ ክዝንጥሉ ቀድኒኦም እዮም ነቲ መጎስ ናይ ኣብራር ዑስማን ድማ ክዋሓጠሎም ኣይክእልን እዩ ዝኾነ
ናይ መወዳታ ጥፍሽና ነዚ ዘርኢ ምክንያቱ ጅግና ዘይኽብር ንለባም ንዓብ ዘይኽብር ወላ ሓንቲ ቁም ነገር ክገብር ኣይክእልኒ እዩ ኣብ ሚድያ ኮይኑ ከናቁጥር ኣይክጅምር ይኽእል እቶም ትማላ ጆኻ ዝብልዎ ዝነበሩ ተገምጢሎም ክፀርፍዎ ስምዑ በቃ ንሰባት እንዳምጣኻ ምዝላፍ ምናኣስ ኣብ ሓዳሮም ኣብ ህይወቶም ገለመታት እንዳመፃኻ እዚ ከምዚ ክተርፍ ኣለዎ ኢና ንብሎ ዘለና ስኺሉ መፂኡ ምንን ክብል የብሉ በቃ ሓቂ ተዛሪበ እዚኣ ሓቂ እንድያ ይብለካ መን ይምሂርዎ ቀሺ ኮነን ካልእ ከማን ክዕብዮ ይክእልኒ ሸጣን ከማን ጣጊ ምክዕብዮ ይክእልኒ ኣዶብቲ ገይርዎ ገለ ብልዎ ኣዶብቲ ገይርዎ ሴጣን ብዛዕባ እቲ ተፈታዊ ቶክሾው እዮም ከም ዝብሉ ዘለዉ ኣፍኮርስ ሪስፔክት ተዘይብልካ ስድራኻ ከማን ይዋረዱ እዚ ሰብ እዚ ንብዙሓት ሰባት ስለ ዝትንክፍ ዘርከበ ድማ ኣብዚ ሚድያ ንዕኡ ዝፀርፍ ተቐደምሲ ካልኦት ብፖለቲካ ዝፃብእዎ እዮም ፀርፍዎ ነይሮም ገለ ዝበሃል ሎሚ ግን እቲ ተቃወሞ ዝበሃል ዋላ እቶም ትማሊ ዘጣቅዕሉ ዝነበሩ ኤቭሪባዲ ኢዝ ኣገንስት ሂም ቢካዝ መጀመርያ ክብሪ ናይ ሰብ ዘይፈልጥ ንሓሳብ እምበር ንሰብ ኣይኮንካ እንትቃለስ ድሕሪ ሓሳብ ናተይ ተደይ በቺዩካ ነታ ሓሳበይ ክትቃለሶ ትኽእል ኢኻ እዚ ግን ኩሉ እታ ሚድያ ዝነበረ ሂወት ሓሳብ ስለ ዘይብሉ ንካልኦት ሰባት እናዳኸመ እዩ ዝነብር ነይሩ ንካልኦት ሰባት እናፀረፈ እናዘንጠለ እናዋረደ ዓብይ ይብል ንእሽተይ ይብል ምሁራ ይብል ገለ ይብል ብዙሓት ሰባት ዘንጠለ እዩ እታ ዘሕለፋ ድማ ዘዘራካያ ስለተዓፅድ ተመሊሳ ተገምጢላ ክትመፅኦ ንሰማዕ ኣለና ንቐፅል so much about the trashy politics ሕጂ ናብቲ ቁም ነገር ገፅና ክንሰግር መጀመርያ እዚኣ እስክስምዑ ለይ ለንቀነ ብዛዕባ ፀዓት ናይ ኤርትራ ክንርኢ ከለና ብዙሕ ናይ ኤሌክትሪካዊ ፀዓት ሓበሬታ ይወፅእ ኣሎ እዚ ኣብ ከተማ ደቀ መሓሬ ሶላር ኤነርጂ ፕላንት ጌጋ ይኽላለይ ግን ብዙሕ ፅሑፍ ኣይነበራን ብዘረባ ብቪድዮ ጥራይ ረኺበ እያ ከም ዝረኣኽዎ ግን እቲ ናይ ባንክ ልምዓት ኣፍሪካ ምስ ኤርትራ ተሸራሪኹ ዝገበሮ ዓብይ መመንጨው ናይ ፀዓት እዩ ስለዚ ድሮ ኣብ ፅቡቅ ደረጃ በፂሑ ከም ዘሎን ንዓመታ ኣብ 2026 ናብ ስራሕ ክኣቱ ከም ዝኽእል ዝገልፅ ሓበሬታ ርኢ ኣለኹ ሰናይ ነገር እዩ ናይ ብሓቂ ኤሌክትሪክ ወይ እውን ፀዓት ሞተረ ናይ ቁጠባ እዩ ስለዚ ፀዓት ተለካ ይትኻል ነገር ክግበር ዝኽእል ስለዚ እቲ ኣብይ ኣሕመድን ጭፍሩን ዝገብርዎ ዘለዉ ካብቲ ኣወንታዊ ገስጋስ ናይ ጉዕዞና ከይኮልፉና ክንጥንቀቕ ኣለና ካብኡ ቀፂልና ምስ ክምለሰኩም እየ ነባ ሓንቲ ንበጃበ ናይ ብሓቂ ደስ ዝበለትኒ ዝረኣኳ ነገር ተላ ከም ዝትርእይዎም ዘለኹም እዞም ናይ ኣፔክ ኣፍሪካ ዝበሃሉ መን እዮም ዝበሃሉ እቶም ካምፓኒ ኣፕቴክ ኣፍሪካ ዝበሃሉ ናይ ብሓቂ ንፉዓት ስድራ ቤት እዮም ወላ ኣሕዋት እዮም ኣብ ከተማ መንደፈራ ይመስለኒ life saving oxygen production using solar energy in Eritrea. Aptec Africa has installed 250 almost 250 kilo hybrid solar PV system with 460 kilowatt مثلا battery storage at Mandafara hospital in Eritrea. بحكي بقول انتم زغبروا زلو يزم ابتك زبحالو مالتيو እዚ ድማ ኣብቲ ናይ ከተማ መንደፈራ ኣብ ሆስፒታል ዝግበር ዘሎ እዩ መጀመርያ እስካታ ቆለይ ነዞም ኣብቴክ ኣብቲ ዘለኩም ይመላልኩም ኣብ ካምፓኒ ኣብ ዝሓልፈውን ኣምፅኩም ነይረ ኣብ ብዙሓት ሃገራት ኣፍሪካ ኦፕሬት ዝገብር ዘሎ እዩ ከም ወለንታ ኮይኖም ወይ እውን ከም ግብረ ሰናይ ሓደ ፕሮጀክት ኣብ ኣስመራ ኣብ መንደፈራ ኣብቲ ሆስፒታል ድማ ዝገብርዎ ዘለዉ ስለዚ ናይ ብሓቂ ሰናይ ተግባር ኤርትራውያን ኣብ ዝተፈላለየ ዓለም ዘለው ብሕቡእ ዝገብርዎ ጥራይ ዘይኮነስ ብግልፂ ስለምንታይ ፅቡቅ መስለኩም ብግልፂ ዝግበር ንኻልኦት እውን ስለ ዘተባብዕ ስለዚ ዓብ ተግባር እዚ ዓብ ተግባር ድማ ካልኦት ንክስዕብዎ እውን ስለ ዘተባብዕ ስለዚ ኣብቲ ዝገበርኩም ኣምላኽ ይመላኣልኩም መርቑ እቶም ክትምርቑ ትኽእሉ እቶም ክትገብሩ ዘይትኽእሉ ተኮይንኩም መርቑ ምረቓ እውን ሓጋዚ እዩ ካብ ሓይሊ ሃንበሎት ሓይሊ ፀሎት ይብላ ቦታትና መርቕዎም ተመሪቕኩሞም እውን ይኽእሉ እዩ ስለዚ ናይ ብሓቂ ፅቡቅ ስራሕ ከም ዝሰርሑ ሰናይ ነገር ከም ዝገበሩ ርኢና ኣለና ክምለሳ እዚኣ እውን ኣብዚ እውን ሓንቲ ናይ ዲፕሎማሲ ከሰገር እኳ ብደረጃ ኤውሮጳ ሕብረት ኣፍሪካን ኤውሮጳ ሕብረትን ብሓደ ተኣጋቢዮም ኣብ ኣንጎላ ዝገብርዎ ዘለዉ ልኡኽ ናይ ኤርትራ እውን ኣብኡ ተሳቲፉ ከም ዝነበረ ኣገዳሲ እዩ ከም ትሪእዎ ዘለኹም እዚ እውን ኣገዳሲ ባእታ እዩ ብፍላይ ኣምባሳደር ቢንያም በርሄ ኣብቲ ምድላው ናይቲ ኩነታት እውን ይሳተፍ ከም ዝነበረን ሕጂ ድማ ኣብ ኣንጎላ ከይዱ ምስቲ ልኡኽ ናይ ኤርትራ ከም ተሳተፈ ዝገልፅ ርኢና ኣለና ዲፕሎማሲ እስኪ ኣገዳሲ ድማ ንርኢ ኣለና ተመሊስና ኣብዚ ክንሪኦ ከለና
እዚኦም ስድራ ቤት እዚኣቶም ነጊርና ነርና ቅድሚ ሕጂ እውን ዝለዓለ ብቅዓትን ክእለትን ዘለዎም እዮም ኣብዚ ናይ ሶላር ኤነርጂ ወይ እውን ኣብዚ ፀሓያዊ ፀዓት ድዩ ካልእ ዓይነታት ፀዓት ስለዚ ኣካል ናይ መንግስቲ ኤርትራ ኮይኖም እውን ንመንግስቲ ኤርትራ ከም ኣማኻሪ ክኾንዎ እውን ተስፋ ዝገብር እየ ኣነ ከምኡ ኮይኖም ህልው እዮም ምክንያቱ ክንዲዚኦም ነቲ ኩነታት ዝፈልጥ እውን የለን ምክንያቱ ኣብቲ ፕራይቬት ሴክተር ብዙሕ ዝሰርሑ ዘለው እዮም ከም ፕራይቬት ሴክተር ኣብ ኤርትራ ከኣትዉ ትምኒተይ እንድዩ እንተዘየለ ድማ ከም ኮንሰልታንትስ ምስ መንግስቲ እውን ቅርበት ስለ ዘለዎም ነዚ ናቶም ክእለትን ብቅዓትን መንግስቲ ይጥቀመሉ ክኸውን ተስፋ ንገብር ናይ ብሓቂ ደስ ዘብር ኢና እቲ ናይ ኣደቀ ምሓረ ድማ ይውዳእ ኣሎ ስለዚ ኩሉ ሰናይ ነገር ሓንቲ ንእሽተይ ጥራይ ወሲኸ ክውድእ teamwork that's happening with the Eritreans. It's just a very beautiful musical arrangement that's happening right now. They're moving to the back and the rest are moving to the front. ነዛ ቪድዮ እዚኣ ናይ ብሓቂ ቫይራል እያ ኮይና ዘላ ስለምንታይ every time ብዛዕባ እዚኦም ክዝረብ ከሎ እቲ ማልያ ናቶምን እቲ ፅባቐ ናቶምን ናይ ብሓቂ ሰብ ዝስሕብ ዘሎ ንኤርትራውያን ድማ ኣወንታዊ ኣተሓሳስባ ፈጢሮም ኣለው ከምቲ ንሪኦ ዘለና ድማ ኣብ ፅቡቕ ዝኾነ ሆቴል እዮም መስለና ኣይደኖ ኣብ ፅቡቕ ዝኾነ ኢንጆይ ክገብሩ ከለዉ ድሕሪ እቲ ዓወት ድማ ናይ ብሓቂ ኣምባሳደር በየነ ርእሶም ንዝገበሮ እውን ናይ ብሓቂ ደስ ዘብል እዩ ነዞም ቲም እዚኦም ፅቡቕ ዝኾነ ኣኮሞዴሽን ጌርካ ንዓታቶም ኣብቲ ከተማ ኢንጆይ ከም ዝገብሩ ነቲ ፃዕሪ ናቶም ድማ ፃማ ንዋላ ንሓፂር ግዜ ፅቡቕ ሂወት ንክገብሩ ዕድል ተፈጠረሎም ድማ ካብ ልቢ ተሓጒስና ናይ ሎም ሃርሳብ ዝኹዴ ላይክ ግበሩ ሸር ግበሩ ኣብ ዘለኹም ድማ ኣተባብዑልና ነዚ ኩሉ ዝግበር ዘሎ እናበልኩ ናይ ሎም ሃርሳብ ዝኹዴ ምዝያ ክገትፈኩም